እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ዝተፈላለዩ ቦታታት ኮንኩም መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራንን ሰማዕትና ከመይ ቀኒኹም? ድምፂ ፖሊስ ኤርትራ ሰሙናዊ እትቐርብ መደብ ኮይና፣ ንሎሚ እውን ከምቲ ወትሩ እነቕርቦ ዝተፈላለዩ መደባት ኣዋዲዳ ኣብ ሰዓታ ተረኺባ ኣላ። ፈለማ ብዜና ፖሊስ ክንፍልም ኢና። ሰናይ ምክትታል። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል። ጉጅላዊ ባእሲ ሞት ኣስዒቡ። ኣብ ኣስመራ ኣብ መንጎ ተቐማጦ ዕዳጋ ዓርብን ተምሃሮ ገዛ ታኒካን ብዝተፈጥረ ጉጅላዊ ባእሲ ናይ ሞት ጉድኣት ወሪዱ። ብመሰረት ካብ ሳልሳይ መደበር ፖሊስ ዝበጽሐና ሓበሬታ፣ ዮናታን ኢዮብ ተኸስተ፣ ህያብ ኣፈወርቂ ጽገ፣ ሰናይ ፍስሃየ ከበደ፣ ኤርምያስ ተስፋይ ኣብርሃም፣ ሳሙኤል ሚካኤል ጸጋይ፣ ሪም ኤርምያስ ሰሎሞን፣ ስቴቨን በርሀ ተኣምራት፣ ሚልክያስ ኢዮብ ክብረኣብን ፊልሞን ተኽለ ደብረጽዮንን ምስ መባእስቶም ጉጅለ ሕዱር ምስሕሓባት ከም ዝጸንሖምን ከም ሳዕቤኑ ብ27 ታሕሳስ 2021 ምሸት ንሓደ ካብቶም ኣንጻርና ዝበልዎ 19 ዓመት ዝዕድሚኡ ናትናኤል ሃብቶም ለገሰ ዝተባህለ ነባሪ ዕዳጋ ዓርቢ ብዳርባ ኣእማን ሃሪሞም ራሕሪሖሞ ከም ዝኸዱን ሳልሳይ መደበር ፖሊስ ሓቢሩ። ሓላፊ መርመራ ገበን ሳልሳይ መደበር ፖሊስ ገብረ መድህን ጸሃየ ግዳይ ሕክምና ከም ዝበጽሐን ኣብ ርእሱ ብዝወረዶ ከቢድ ማህሰይቲ ግና ህይወቱ ከም ዝሰኣነን ጠቒሱ፣ ተጠርጠርቲ ብቅትለት ተኸሲሶም ኣብ ትሕቲ ቀይዲ ከም ዝኣተዉ ኣረዲኡ። ገለገለ ተምሃሮ ካብ ባህልታትን ማሕበራዊ ክብርታትን ሕብረተሰቦም ወጻኢ ብጉጅለ ክበኣሱን ዕግርግር ክፈጥሩን ይረኣዩ ስለ ዘለዉ፣ ሳዕቤን ናይዚ ኸኣ ሞትን ኣካል ምጉዳልን ደኣ እምበር ካልእ ውጽኢት ከም ዘይብሉ ተገንዚቦም ካብ ተግባራቶም ክቁጠቡ፣ ወለዲ ድማ ደቆም ክቆጻጸሩን ክምዕዱን ኣተሓሳሲቦም። ገንዘብን ንብረትን ናብ ፖሊስ ከም ዝተረከበ ተሓቢሩ። ካብ 2 ክሳብ 17 ጥሪ 2022 ኣብ ዘሎ ግዜያት ዝተፈላለዩ ንብረትን ገንዘብን ዝርከብዎም 15 ፍጻሜታት ሰናይ ተግባር ከም ዝተመዝገቡ ኣዛዚ ካልኣይ መደበር ፖሊስ ዞባ ማእከል ካፒቴን መሓሪ መብራህቱ ንድምፂ ፖሊስ ኣብ ዝሃቦ ሓበሬታ ገሊጹ። ብመሰረት እቲ ዝረኸብናዮ ሓበሬታ፣ ኣልጋይነሽ ዘርአ፣ ሙኒር ኣልኣሚን፣ ኣኽበረት ጸሃየ፣ ኣዶናይ ሚካኤል፣ ኣስመሮም ኣስገዶም፣ ኤልሳ ገብረ ህይወት፣ ኣብርሃም ቀለታ፣ በረኸት ረዘነ፣ ንዕማ እድሪስ፣ ኣኽበረት ሃብተ፣ ናትናኤል መሓሪ፣ ፋሲል እማሃጼን፣ ሃብቶም የማንን ስዒድ ኑር ኣሕመድን ዝተባህሉ ገበርቲ ሰናይ ተግባር፣ ኣርባዕተ ብሽክሌታታት፣ ሰለስተ ሞባይላት፣ 200 ዶላርን ኣስታት 2000 ዝግመት ናቕፋን ናብቲ መደበር ከም ዘረከቡ ተፈሊጡ። ወዲቑ ዝጸንሓካ ገንዘብን ንብረትን ናብ መደበር ፖሊስ ምርካብ ሓድሽ ተርእዮ ከም ዘይኮነ እንተኾነ፣ ኣብ ውሽጢ ክልተ ሳምንቲ ክንድዚ ዝብዝሑ ፍጻሜታት ሰናይ ተግባር ናብ ሓንቲ መደበር ክምዝገብ ኣመና ዘገርም ምዃኑ ዝገለጸ እቲ ኣዛዚ፣ ገለ ካብቶም ኣረከብቲ ንኡስ ዕድሚኦም ርኢኻ፣ እዚ ክቡር ባህሊ ካብ ወለዶ ናብ ወለዶ ይሰጋገር ከም ዘሎ እዩ ዘረዳእካ ብምባል፣ ህዝቢ ሕጂ እውን ከም ቀደሙ ነዚ ዘሕብን ማሕበራዊ ክብሪ ንምዕቃብ ክሰርሕ ኣተሓሳሲቦም። ኣብ ስርቂ ብሽክሌታ ተዋፊሩ ዝጸንሐ ተቐይዱ። ኤርምያስ ኢያሱ ኪዳነ ዝተባህለ ተቐማጢ ቁርደት ብስርቂ ብሽክሌታ ተጠርጢሩ ኣብ ትሕቲ ቀይዲ መደበር ፖሊስ ኣብ ቁርደት ከም ዝኣተወ ዝበጽሐና ሓበሬታ ኣፍሊጡ። እዚ ብ30 ሕዳር 2021 ኣብ ተመሳሳሊ ገበን ተዋፊሩ ከሎ ዝተታሕዘ ጥርጡር፣ ክካየድ ብዝጸንሐ መስርሕ መርመራ ዛጊት ኣርባዕተ ብሽክሌታታት ምስራቑ ክረጋገጽ ከም ዝኸኣለ ሓላፊ መርመራ ገበን እቲ መደበር ፖሊስ ሞጎስ የማነ ንድምፂ ፖሊስ ገሊጹ። እተን ዝሰረቐን ብሽክሌታታት ናብ ዝተፈላለዩ ሰባት ከም ዝሸጠን ዝጠቐሰ እቲ ሓላፊ መርመራ ገበን፣ እቶም ንብረት ስርቂ ዝገዝኡን ዝሸጡን እውን ተኸሲሶም ምህላዎም ወሲኹ ሓቢሩ። በዚ ኣጋጣሚ ስርቂ ብሽክሌታ ንምክልኻል ተጠቀምቲ ብሽክሌታ ብሽክሌታኦም ኣብ ውሑስ ቦታ ክገድፍወንን ብጽኑዕ ክዓጽውወንን ብምትሕስሳብ፣ ህዝቢ ብዘይሕጋዊ ወረቐት ብሽክሌታ ካብ ምግዛእ ክሕየብን ንስርቂ ዝዕድሙ ተርእዮታት ከወግድን ከም ዝግባእ ኣተሓሳሲቡ። ዝኸበርኩም ሰማዕትና፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ኣህጉራዊ ዜና ይስዕብ። ሓሶት ዜና ሞት ዝዘርግሐ ይቕየድ። ፖሊስ ኬንያ ናንሲ ማቻርያ ስማ ላዕለወይቲ በዓል መዚ ኮሚሽን ኣገልግሎት መምህራን ዝኾነት ሰበይቲ ብህይወት ከላ ወይዘሮ ናንሲ ዓሪፈን ዝብል ናይ ሓሶት ዜና ሞት ብማሕበራዊ መራኸቢታት ፌስቡክ ንዝዘርግሐ ሰብ ኣብ ትሕቲ ቀይዲ ምእታዎም ማዕከናት ዜና እታ ሃገር ገሊጸን። ሓላፊ መርመራ ገበን ኬንያ ከም ዝሓበሮ፣ እቲ ነዚ ናይ ሓሶት መርድእ ዜና ዕረፍቲ ዝፈብረኸን ዝዘርግሐን ጥርጡር ጀርሚያ ሙዋቩጋንጋ ዝተባህለ ኣቐዲሙ መምህር ዝነበረ ኮይኑ፣ ፖሊስ ብዘካየድዎ ጽዑቕ ምክትታልን ፎረንሲካዊ ትንተናን መንነቱ ክንጸር ከም ዝተኻእለ ድማ እዩ ብዝተወሃሃደ ስርሒት ኣባላት ጨንፈር መርመራ ገበንን ክፍሊ ምርምርን ኣብ ቅርዓት ናይ ሓደ ዕዳጋ ተታሒዙ። ሙዋቩጋንጋ ክተሓዝ ከሎ፣ እቲ ንሱ ነዚ ገበን ንምፍጻም ዝተጠቕመሉ መሳርሒ እውን ምስኡ ከም እተረኽበ እዩ እቲ ብሓላፊ መርመራ ገበን ዝተዋህበ ሓበሬታ ዘመልክት። ከምኡ መግበሪኡ ምኽንያት ድማ ኮነ ኢልካ ነታ በዓልቲ መዚ ንምድሃልን ምሕሳርን ምንባሩ እዩ ተፈሊጡ ዘሎ። እቲ ሓለቓ ፖሊስ ንከም ሙዋቩጋንጋ ዝኣመሰሉ ገበነኛታት ኣደብ ክገብሩ ኣብ ዝሃቦ ተሪር መጠንቀቕታ፣ ነቶም ንመድረኻት ማሕበራዊ መራኸቢታት ንእከይ ዕላማ ክጥቀሙሉ ዝህቅኑ ጓሓላሉ ኣይነናሕስየሎምን ኢና። እቲ ምንታይሲ፣ ከምኡ ዝኣመሰለ ስኑዕ ሓበሬታ ብምሃብ ኣጋገይቲ መልእኽታት እናዘርጋሕካ ንሰባት ምውራድ፣ ምጽላምን ምሽፋጥን ብሕጊ ዘሕትት ተግባር እዩ ክብል ተዛሪቡ። ፖሊስ ፊሊፒንስ ኣብ ዘይሕጋዊ መሸጣ ፍቓድ ክታበት ንዝተዋፈረ ጥርጡር ቀይዱ። ፖሊስ ፊሊፒንስ ኩዋዞም ኣብ ዝተባህለት ከተማ ንኢንተርነት ከም መሳርሒ ገበን ብምጥቃም ኣብ ዘይሕጋዊ መሸጣ ምስክር ወረቐት ክታበት ኮቪድ-19 ከም ዝተዋፈረ ንዝገለጸ ጥርጡር ከም ዝቐየደ ኣፍሊጡ። ፖሊስ እታ ከተማ ኣብ ዝሃቦ መግለጺ፣ እቲ ጉዳይ ክኽሻሕ ዝኸኣለ ዳኩ ዝተባህለ ጉጅለ ጸረ መርበባዊ ገበናት እታ ሃገር ኣብ ኩሉ ማሕበራዊ መራኸቢታት እታ ሃገር ድሕሪ ዝገበሮ ተፍትሽ፣ እዚ ብሬይሌን ደላ ፍወንተ ዝተባህለ ሕሳብ መራኸቢ ወይ ኣካውንት ዝፍለጥ ጥርጡር ኣብቲ ዘይሕጋዊ መሸጣ ተዋፊሩ ከም ዘሎ ድሕሪ ምግላጹ እዩ። እቲ ዘይሕጋዊ ወረቐት ብሕሳብ 400 ባጤራ እታ ሃገር ይሽየጥ ከም ዝነበረ ዝሓበረ ፖሊስ፣ ቅልጡፍ ስርሒት ብምክያድ ነቲ ማርክ ኣንቶኒ ዝተባህለ ጥርጡር ክቕይዶ ከም ዝኸኣለ ኣፍሊጡ። ኣብቲ ስርሒት ብዙሓት ናይ ሓሶት ወረቓቕቲ ከም ዝተታሕዘ እውን ወሲኹ ገሊጹ። ነዚ ዘይሕጋዊ ተግባር ንምግታእ ዘኽእል ሕጋጋትን መምርሒታትን ከም ዘጽደቑ ዝሓበረ ሓደ ላዕለዋይ በዓል ስልጣን ሚኒስትሪ ጥዕና እታ ሃገር፣ እቶም ኣብ ከምዚ ዝተጠቕሰ ገበናት ተዋፊሮም ዝተረኽቡ ሰባት ንኸቢድ መቕጻዕቲ ክቃልዑ ዝኽእሉ ምዃኖም ኣጠንቂቑ። ናይ መወዳእታ ዜና ፖሊስ። ኣብ ፖርቱጋል ዝተፈላለዩ ገበናዊ ተግባራት ክፍጽሙ ዝጸንሑ ሓሙሽተ ጥርጡራት ተቐይዶም። ኣብ ፖርቱጋል ከተማ ሊዝበን ዝተፈላለዩ ገበናዊ ተግባራት ብምፍጻም ተሰዊሮም ዝጸንሑ ሓሙሽተ ጥርጡራት ድሕሪ ዕቱብ ምክትታል ዳግማይ ኣብ ስርቂ ተዋፊሮም ከለዉ ኣብ ትሕቲ ቀይዲ ክኣትዉ ከም ዝኸኣሉ ሓደ ካብ ሓለፍቲ ፖሊስ እታ ከተማ ሓቢሩ። እቲ ሓላፊ ወሲኹ ክገልጽ ከሎ፣ እቶም ገበነኛታት ከም ስርቅን ቅትለትን ዝኣመሰሉ ገበናዊ ተግባራት ክፍጽሙ ከለዉ፣ ብኣካል ንኸይልለዩን ከቃልዖም ዝኽእል ኣሰራት ንኸይገድፉን ጓንቲ፣ ቆቢዕን ሙሉእ ኣካላቶም ዝሽፍን ክዳውንትን ይጥቀሙ ምንባሮም ኣነጺሩ። ነዞም ኣብ ትሕቲ ቀይዲ ዝርከቡ ጥርጡራት ንምቕያድ ኣብ ዝተወስደ ስጉምቲ፣ ብሰለስተ መካይን ክሃድሙ ፈቲኖም እኳ እንተነበሩ፣ ፖሊስ ብዘካየድዎ ስርሒት ግን ኣብ እዋኑ ክተሓዙ ከም ዝኸኣሉ እቲ ሓላፊ ገሊጹ። ጥርጡራት ክልተ ዜጋታት ፖርቱጋልን መንነቶም ዘይተጠቕሱ ሰለስተ ዜጋታት ካልኦት ሃገራትን ምዃኖም ክፍለጥ ከሎ፣ ዘሪፎሞ ዝነበሩ ብርክት ዝበለ ገንዘብን ኣዋርቕን ከም ዝተታሕዘ ኣብ መስርሕ መርመራ ክረጋገጽ ምኽኣሉ ፖሊስ ከተማ ሊዝበን ሓቢሩ። ተኸሰስቲ ብዘይካዚ ካልእ ዝፈጸምዎ ገበናት ከይህሉ ንምርግጋጽ መርመራ ይቕጽል ምህላዉ እውን ሓለፍቲ ፖሊስ እታ ሃገር ሓቢሮም ኣለዉ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰሰናዩ። ኣብ መደብ ምክልኻል ገበን ክልተ መደባት ቀሪብና ኣሎና። ፈለማ ብኣባል ምድላው መጽሔት ህዝብን ፖሊስን ኣለም ተስፋሚካኤል ዝተዳለወ ነፍሰ ድሕነት ዝብል ዓንቀጽ እዩ ክኸውን፣ ሽሻይ ተመልሶ ከቕርቦ እዩ፣ ንከታተል። ጉዕዞ ህይወት ጥጡሕን ምቹእን ዘይኮነስ ሕልኽላኽን በዳህን እዩ። እቲ ዝሓልፎ ኸኣ ንነፍሱ ዝረትዕን ንኹሉ ብትዕግስትን ምጽዋርን ዝሰግሮን እዩ። ነፍስና ክልተ ተማጎትቲ ኣለውዋ፣ ንሳቶም ከኣ ስጋን መንፈስን እዮም። መንፈስ ነቲ ስጋ እንተረቲዕዎን ኣእሚንዎን ድማ ኩሉ ግዜ ዕዉታትን ትዕግስተኛታትን ንኸውን። ስጋና ብስምዒት ዝተገትአት እንተኾይና ግን ኣደዳ ስምዒት፣ ወልፊ፣ ሕርቃን፣ ነፍሰ ምትሓት፣ ነፍሰ ምልዓል ወይ ትዕቢት፣ ተስፋ ምቑራጽ ወዘተ ስለ ንኸውን ብስምዒት ተደሪኽና ስጉምቲ ንምውሳድ ድሕር ኣይንብልን። ስለዚ ዕጉስን ህዉኽ ስጉምቲ ዘይወስድን እቲ ሓሲቡ ዝኸይድን ብመንፈሱ ተመሓዲሩ ምስ ነፍሱ ዝላዘብን ጥራሕ እዩ። ወዲ ሰብ ከም ልምዲ ምስ ነፍሱ ንኽላዘብ ግዜ ኣይህባን እዩ። ሽግር ምስ ዘጋጥሞ ዓቕሉ የጽብብ፣ ይጻረፍ፣ ዓለም ክትውሕጦ ከም ዝደለየት ካብኣ ክሃድም ይህንጠ እሞ ነፍሱ ንምጥፋእ ይደናደን። ካልእ መማረጺ ኣየናድን። እቲ ዘገርም ንስለ ነፍሰ ድሕነት ምስ ነፍሱ እውን ኣይምክርን። ምኽንያቱ እታ ዝንዕቃ ነፍሱ ፍታሕ እተምጽእ ስለ ዘይትመስሎ። ክንደይ ሚእታዊት ኮን ንኸውን ከቢድ ጸገም ኣጋጢሙና ካብ ነፍስና ፍታሕ ንምንዳይ ምስ ገዛእ ርእስና እነዕልል? እስከ ክንደይ ሚእታዊት ኮን ንኸውን ኣብ ግዜ ቆጸራ መቓጽርትና ደንጒና ክሳብ ዝመጻና ይኹን ድቃስ ክሳብ ዝወስደና ምስ ገዛእ ርእስና ንዛተን ነዕልልን? ምስ ነፍስኻ ምዝታይ ህዉኽ ስጉምቲ ካብ ምውሳድ ስለ እትቑጠብ መድሓኒ ነፍስኻ ኢኻ ትኸውን። ንሓዳር ከም ምስ ንህቢ ምንባር እንተወሲድናዮ ምቁርን እናተዋጋእኻ እትነብሮን ህይወት እዩ። ነቲ ምውጋእ ጸላኢኻ ነቲ ምቁር ጥራሕ ክትወስድ ኣይትኽእልን ኢኻ። ትዕግስትን ምጽዋርን እንተጌርካ ግን ከምቲ በርባሪ ንህቢ ነቲ ሕንዚ ወይ ምውጋእ ዝለመዶ ናይ ሓዳር ምረት እውን ይልመድ እዩ። ተስፋ ምቑራጽ ስንፍና እዩ። በዚ ምኽንያት ዘይምርግጋእ ይፈጥር እሞ ነፍስኻ እውን ክትቆጻጸር ኣብ ዘይትኽእለሉ ደረጃ ትበጽሕ። እንታይ ከም ትውስን እውን ኣይትፈልጥን። መንፈሱ ዝተሳዕረ ሰብ ብቐደሙ እውን ነፍሱ መላዝቱ ስለ ዘይነበረት ርግእ ኢሉ ምስኣ ክዝቲ ኣብ ግምት ኣየእትዎን። በቃ ኣብ ፍታሕ ዘይብላ ዓለም ከም ዝሰፈረ ምድረ ሰማይ ይጽልምቶ። ገለ ነገር ክገብር ይሓስብ። ምሕሳብን ምርዳእን ግን በበይኑ እዩ። ስጉምቲ ክወስድ ክሓስብ ከሎ መዘዙ ይኹን ሳዕቤናቱ ኣየስተውዕለሉን እዩ። እንተተረዲእዎ ግን ኣውሪዱ ኣደይቡ ሳዕቤናቱ ኣብ ግምት ብምእታው ምስ ነፍሱ ተዓሪቑ ካብ ተስፋ ምቑራጽ ተገላጊሉ ትዕግስትን ተጻዋርነትን ይሰንቕ። ሳላዚ ከኣ ናይ ነፍሰ ድሕነት ስጉምቲ ክወስድ ይኽእል። ካብ መደብ ምክልኻል ገበን ከይወጻና፣ ኤርምያስ ኣስፍሃ ሞት ንዘስዓበ ጉጅላዊ ባእሲ ብዝምልከት ምስ ተኸሰስትን ሓላፊ መርመራ ገበንን ቃለ መሕተት ኣካይዱ ኣሎ። ናብ ምሉእ ትሕዝትኡ ከብለኩም። ሞት ዘስዓበ ጉጅላዊ ባእሲ ብዝምልከት ምስ ተኸሰስትን ሓላፊ መርመራ ገበንን ዝተኻየደ ቃለ መሕትት። ገለ ሰባት ነቲ ኣብ መንጎኦም ዘጋጥም ዘይምርድዳእ ኣብ ክንዲ ብልዝብን ብሕጋዊ መገድን ምፍታሕ፣ ነቲ ዝተባእስዎ ወይ ዝተጻብእዎ ሰብ ኣብ ርእሲኡ ሕማቕ ተግባር ንኽፍጽሙ ብምሕሳብ፣ ኣካላዊ ማህሰይትን ሞትን ከስዕቡ ዝኽእሉ ተግባራት ክፍጽሙ እዮም ዝረኣዩ። ኣብ መደበራት ፖሊስ ብቕትለት ዝኽሰሱ ሰባት ገንዘብ ስለ ዝረኣናሉ፣ ቂምታ ሒዝና ስለ ዝነበርና፣ ሕነና ክንፈዲ ቀቲልናዮ፣ ወዘተ ዝብሉ ገለ ካብቶም ብቐጻሊ ዝግለጹ ጠንቅታት እዮም። ህዝቢ ኤርትራ ንባእሲ ዓገብ ኢሉ ንዕርቂ ዝደፍእ፣ ንሓድሕዱ ዝተሓላለ፣ ዝፋቐርን ዝተሓጋገዝን ህዝቢ እዩ። ስለ ዝኾነ ድማ እዩ ኣብ ዞባናን ዓለምን ሓድነቱ ብኣብነት ዝጥቀስ። ብጉጅለ ዝፍጸም ባእሲ ኣብ ሃገርና ዝውቱር ኣይኹን እምበር፣ ናይ ነገር ንእስነት ኣብ ሓደ ሓደ ከባቢታት ብገለገለ ተምሃሮ ክፍጸምን ፈጸምቱ ድማ ኣብ መደበራት ፖሊስ ክኽሰሱን ይረኣዩ እዮም። ኣብ ኣስመራ ኣብ መንጎ ተቐማጦ ዕዳጋ ዓርብን ገዛ ታኒካን ዝኾኑ ተምሃሮ ብዝተፈጥረ ጉጅላዊ ባእሲ ናይ ሞት ጉድኣት ከም ዝወረደ ኣብ ዜና ፖሊስ ተቓሊሑ እዩ። እቲ ፍጻመ ብ7 ታሕሳስ 2021 ዘጋጠመ ኮይኑ፣ ትሽዓተ ክሱሳት ንሓደ ካብቶም ኣንጻርና ዝበልዎ 19 ዓመት ዝዕድሚኡ ናትናኤል ሃብቶም ለገሰ ዝተባህለ ተቐማጢ ዕዳጋ ዓርቢ ብዳርባ ኣእማን ሃሪሞም ከም ዘውደቕዎን ብድሕሪኡ እውን ራሕሪሖሞ ከም ዝኸዱን እዩ ዝግለጽ። ጠንቅን ሳዕቤንን ናይቲ ዘሕዝን ፍጻመ ከብርሃልና ንሓላፊ መርመራ ገበን ሳልሳይ መደበር ፖሊስ ገብረመድህን ጸሃየ ተወኪስናዮ ኣለና። ዝሃበና መልሲ ንከታተል። እቲ ፍጻሜ ብዕለት 27 ወርሒ 12 2021 ድሕሪ ቀትሪ ዝተፈጸመ እዩ። መበገሲ ንድሕሪት ተመሊስና ክንዛረብ እንተ ደኣ ኮይንና፣ መጀመርያ ኣብ መንጎ ዕዳጋ ዓርቢ ብእንዳ ጃዕፈር ዝፍለጡ ገዛውቲ መንእሰያትን ብገዛ ታኒካ ሓድሽ ገዛውትን እቲ ናይ ቀደም ገዛ ታኒካን ዝፍለጥን ባእሲ ንንውሕ ዝበለ ክመላለስ ዝጸንሐ እዩ። ይኹን እምበር ተሃሪመ ኢልካ ናብ ሕጊ ናይ ምቕራብ ክስታይ ኣይነበረን። እቲ ጉጅለ ባእሲ እዩ። እቲ መበገሲ ብንኣሽቱ ነገር ዝተበገሰ እዩ። ከምቲ ንሳቶም ዝገልጽዎ ገለ 3 ዓመት ይብሉ፣ ገለ 4 ዓመት ገይሩ እዩ ካብ ዝጅምሮ። ብዘይጠቅም ዝተበገሰ እዩ። ድሓር ግን እንዳዓበየ ደቂ ዕዳጋ ዓርቢ ንገዛ ታኒካ እንተረኺቦም ይሃርሙ። ገዛ ታኒካ እውን ብተመሳሳሊ ንደቂ ዕዳጋ ዓርቢ ብእንዳ ጃዕፈር ዝፍለጡ እንተረኺቦም ይሃርሙ። ከምዚ ክመላለስ ዝጸንሐ እዩ። ኣብ ሕጊ ናይ ምቕራብ ግን ኣይነበረን። እቲ ምንታይ ሕነ ክፈድዩ ወይ ከዓ ኢድና ክንመልስ ኣለና፣ እንተዘይኮይኑ ናብ ሕጊ ክነቕርቦም ኢና ዝብል የለን። ኣብ ኩሉ ዝፍጸም እዚ እምባጋሮታት ከኣ ልክዕ ተመሳሳሊ ከምዚ ዓይነት እዩ ዘጋጥመካ። ከም ሳዕቤን ናይዚ ብዕለት 27 ኣቐዲመ ከም ዝገለጽክዎ ሰዓት 7:30 ኣቢሉ ሓደ ቤንሁር ዝተባህለ ወዲ ገዛ ታኒካ ንገዝኡ እንዳኣተወ ኣብ ከባቢ ወዲ ቅጫ ዝፍለጥ ገራጅ ኣብኡ ምስ ረኸብዎ እዞም ዕዳጋ ዓርቢ ወይ እንዳ ጃዕፈር ዝፍለጡ ረኺቦም ብእምኒ ቀጥቂጦም ሞይቱ ኢሎም ገዲፎሞ ከይዶም። ድሕሪ እዚ ብታክሲ ንሕክምና ከይዱ ግን ክድሕን ክኢሉ። ነዚ ዝሰምዑ ኣብ ገዛውቶም ዝነበሩ ደቂ ገዛ ታኒካ ከኣ ሓደ ዮናታን እዮብ ተኸስተ፣ ካልኣይ ህያብ ኣፈወርቂ ጽገ፣ ሳልሳይ ሰናይ ፍስሃየ ከበደ፣ ራብዓይ ኤርምያስ ተስፋይ ኣብርሃም፣ ሓምሻይ ሳሙኤል ሚካኤል ጸጋይ፣ ሻዱሻይ ሪም ኤርምያስ ሰሎሞን፣ ሻብዓይ ስቴቨን በርሀ ታምራት፣ ሻሙናይ ሚልክያስ እዮብ ክብረኣብ፣ ታሽዓይ ፊልሞን ተኽለ ደብረጽዮን ብምዃን ንቤንሁር ተሃሪሙ ወዲ ገዛውትና ብዝብል ምኽንያት እዮም ካብ ገዛውቶም ተበጊሶም መጺኦም። ኣብቲ ኮፍ ድብልሉ ቦታታት ክደልይዎም ድሕሪ ምጽናሕ ኣብ ከባቢ እንዳማሃ ድኳን ትበሃል ኣላ ፊት ፖስታ ቤት ዕዳጋ ዓርቢ ማለት እዩ። በቲ ጸቢብ ጎደና ድሮ ፋሕ ኢሎም ናብኣቶም ኢሎም እንዳመጹ ከለዉ ግን ሕጂ መይቱ ዘሎ ናትናኤል ሃብቶም ለገሰ ዝበሃል እሱ ዝራብዓዮም ንገዝኦም ክብገሱ ይረኽብዎም እሞ እቶም ሰለስተ ኣለልዮሞም ንድሕሪት ጽርግያ ገጾም ሃዲሞም ክኸዱ ከለዉ እዚ ሕጂ ሞይቱ ዘሎ ናትናኤል ሃብቶም ለገሰ ግን ፈንጢሱ ናብኣቶም ኣነ ይበኣስን እየ፣ ግደፉኒ እንዳበለ ክገድፍዎ ኣይከኣሉን ማለት እዩ። ገለ ተሓዝቲ ገለ ሃረምቲ ኮይኖም ትሽዓቲኦም ብኣእማን ኣብ ነብሱ ብዘውረድሉ ጉድኣት ወዲቑ ሃለዋቱ ጥፊኡ ድምፂ ምስ ኣጥፈአ ገዲፎሞ ከይዶም ሃሪሞም። እዚ ሰብ ድሕሪ ክንደይ ናብ ስድራ ቤቱ ተረኪቡ፣ ስድራ ቤቱ እውን ንሕክምና ሒዞሞ ይኸይዱ እምበር ህይወቱ ክሰርር ኣይከኣለን፣ ሞይቱ ማለት እዩ። ስለዚ ከዓ እዞም ትሽዓተ ሰብ ኣቐዲመ ዝገለጽክዎም ብቅትለት ኣብ ትሕቲ ቀይዲ ይርከቡ ኣለዉ። ምስሕሓብ ብውልቂ ይኹን ብጉጅለ ከጋጥም ይኽእል እዩ። እንተ ብሕጊ እንተ ብዕርቂ ፍታሕ ከተናድየሉ ከለኻ ድማ ልቦና እዩ። ኪንዮ እዚ ግና ቂም ሒዝካ ንባእሲ ምጉያይ ሳዕቤኑ ቀሊል ኣይኮነን። ነዚ ኣመልኪቱ ሓላፊ መርመራ ገበን ክገልጽ ከሎ፣ እቲ መበገሲ ክንብሎ ንኽእል ብንኣሽቱ ነገር እዩ። ምናልባት ካብዞም ትሽዓተ ንብሎም ዘለናስ ክልተ ዘይኣኽሉ ጸይቅታት ክህልዉ ይኽእሉ እዮም። ግን እቲ ካልእ ጽልዋ መዘና እዩ ወይ ከም ወዲ ገዛውተይ ካብኡ ከይተርፍ ኢሎም ዝተኣኻኸቡ እዮም። ግን ዝኾነ ሰብ ጉድኣት በጺሕዎ ናብ ሕጊ መጺኡ ጥርዓን ናይ ዘይምቕራብ ኩነታት እዩ ዘሎ። እቲ ምንታይ እሳቶም ድሓስብዎ በቃ ተመሊሶም ብገዛውቲ ኮይኖም እንድሕር ሃሪሞሞ ጽባሕ ንጎ ከዓ ንሕና ብገዛውቲ ከይድና ክንሃርሞ ኢና፣ እንተዘይኮይኑ ኣብ ሕጊ ቅሪብና ብሕጊ ክነቕፅዖ ኣለና ገበን ዝፈጸመ ዝብል የለን። እዚኦም ሕጂ ሞት ኣጋጢሙ ሕጂ ከምዚ ንብል ኣለና እምበር ኣብ ነፍሲ ወከፍ ከባቢ ዘጋጥም ናይ እምባጋሮ ባእሲ ልክዕ ተመሳሳሊ ዓይነት ኢኻ ትረኽቦ። ኣብዚ ክርሳዕ ዘይብሉ ግን ናይ ወለዲ ናይ ዘይምቁፅፃር ኣሎ። ውላዱ ተሃሪሙ መፁ፣ ኣብ ምንታይ እዩ ተሃሪሙ፣ እንታይ እዩ ተፈፂሙ ዝበሃል የለን። ተሃሪሙ ወዲቐ እንድሕር ኢልዎ በታ ወዲቐ ኢልዎ ስቕ ኢሉ እዩ ዝኸይድ። ንሳቶም ግን ተመሊሶም ሕነ ንኽፈድዩ እዩ እቲ ዕላማ። እሱ ከዓ ነዚ ሕጂ ናብ ሞት ኣምፂዎ ዘሎ ከዓ እሱ እዩ። ሕጂ ናይ ወለዲ ፀገም ውላዱ መጀመርያ ኣብ ምንታይ የምስሎ ዘይምቁፅፃር ኣሎ። ኣብ ትምህርቱ ንኸድህብ ኣብ ስርሑ ተኸታቲሎም ንዘይምእታው ኣሎ። ሕሉፍ ሓሊፎም ወደይስ ዋላ ሓንቲ ነገር ኮይነበሮን ኢሎም እዮም ዝመፁኻ። እቲ ሓቂ ግን ምስ ፖሊስ እዩ ዘሎ። ሳዕቤኑ ከዓ እዚ ንሪኦ ዘለና ስለ ዝኾነ ዝኾነ ይኹን ኣብ ከምዚ ዓይነት ግሩፕ ዝበኣሱ ዘለዉ መንእሰያት ካብዚ ክመሃሩ ኣለዎም። ህይወት ሰብ ምጥፋእ እቲ ዝኸበደ ገበን እዩ። ገበን ቅትለት ዝፈጸሙ ሰባት ዓስቢ ተግባሮም ክብድ ዝበለ ፍርዲ እዩ ዝወሃቦም። ኣብ ቤት ማሕቡስ ብዘሕልፎ ዓመታት ደቆም የዘኽትሙ፣ ንስድሮኦም ሰፍ ዘይብል ጾር የሰክሙ፣ ብዓብዩ ኸዓ ኣእምራዊ ቅሳነት ይስእኑ። እዞም ፈጸምቲ ገበን ነዚ ኣሓሰብሉ እንድዮም ነይሮም? ናብ ባእሲ ዘእትዎም ጠንቂ ኸ እንታይ እዩ? ክልተ ካብቶም ትሽዓተ ክሱሳት ዝበልዎ ንስማዓዮ። ስመይ ሰናይ ፍስሃየ ከበደ ሃይለ፣ 10ይ ክፍሊ። ስራሐይ ከዓ ሓረስታይ ማለት እዩ። ኣብ ምምሕዳር ኣኽራ ገዛ ታኒካ ይቕመጥ። ሕራይ ሰናይ፣ ኣብዚ ሳልሳይ መደበር ፖሊስ ተቐይድኩም ኣለኹም። ሕጂ ብቕትለት ናይ ሰብ ብጉጅለ ባእሲ ብዝተፈጸመ ማለት እዩ። ብኸመይ ተበጊሱ እቲ ፍጻመ? ንምንታይ ኢኹም ኣብ ከምኡ ኣቲኹም? እስኪ ዝርዝር ኣቢልካ ግለጸልና። ክንደይ ሰብ ኢኹም ነይርኩም? ቅድሚ ሕጂ ኣብ ገዛውቶም ብኡ ክንገብር ክንሓልፍ ከለና ምስ ተንኮፉና፣ ንሕና ከዓ ኣጋጣሚ ምሶም ስለ ዘይንፋለጥ ነበርና። ኣብ ድረኸቡና ጎይና ርኢናዮም ስለ ዘይንፈልጥ፣ መልክዖም ስለ ዘይንፈልጦ ነበርና፣ ኩሉ ሻዕ ደድሕሬና መፂኦም ጎይና ነይሮም። ሓንቲ መዓልቲ ኣብ ገዚ ኣብዚ ዳላምባዳ ወዲ ቅጫ ኣብኣ ረኺቦም ሃሪሞምና። ካብኣ ሽዑ ከዓ ንወዲ ገዛውትና ምስ ሃረሙ፣ እዚ ንሕና ከዓ እንታይ እሞ ኢልና ከይድና ሃሪምናዮም። ኣጋጣሚ ብጉጅለ ኮይና ትሽዓተ ሰባት ኮይና ሃሪምናዮም። ሽዑ እቲ ናቱ ዝበሃል ኣብኡ ምስ ሰለስተ ርእሱ ጸኒሑ፣ እቶም ሰለስተ ሃዲሞም ንዕኡ ኣጋጣሚ ንሱ ክሃድም ድዩ ሓሲቡ ክኣትወና ብደይፍላጥ ተኺሉ ምስ ኣተወና ኣውዲቕና ሃሪምናዮ። ሕማቕ መዓልቲ ኢልና ኣብ ስጋ ቅትለት ዝበጽሕ ዝገብር ኣተሃራርማ ጌርና ሃሪምናዮ ማለት። ኩላትና ብእምኒ ኢና ሃሪምናዮ። ንሱ ከዓ ናቱ ኣነ ናቱ እየ ግደፉኒ ኣነ ኣይበኣስኒ እየ ገለ ይብል ነይሩ። ንሕና ከዓ ስለ ኣብ ጸልማት ስለ ዝነበረ ስለ ዘይረኣናዮ መልክዑ ጥዑይ ጌርና ትም ኢልና ሃሪምናዮ ማለት እዩ። እቲ ማህረምቲ እውን ሳዕቤን ከም ዘለዎ እዩ ትግንዘቡ እንዲኹም ነይርኩም፣ ማዕረኹም ብኸቢድ ሃሪሙ። ብዙሕ ነይርና ኮይኑ እምበር እቲ ማህረምቲ እኮ ማዕረ ክንዱ ደብፅሕ ነይሩ እዩ። ስለምንታይ ህሩም ስለ ዝነበረ፣ ማህረምቲ ስለ ዝነበሮ ኣብ ርእሱ እምኒ ምስ በዝሖ ኣጋጣሚ ከዓ እሱ ከዓ እቲ ካባና ተፈልዩ ማለት እዩ። ሽዑ ንሕና ከዓ ገዲፍናዮ ካብኡ ገዛውትና ደይብና ሽዑ ብሳልሳይ መደበር ተታሒዝና ማለት እዩ። ኣቐዲምኩም ንምንታይ ንፖሊስ ዘይትሕብሩ? ድሕን በደል ኣለኩም፣ ቂም እንታይ ሒዝኩም ንምንታይ ኢኹም እዞም በብገዛውቲ ብጉጅለ ትበኣሱ ነይርኩም? ኣብቲ ማእኸል ኣብቲ ቁርቲ ምስ ከድና እኮ ነይሩ ሓደ ወዲ ገዛውትና ማእከል ዝበሃል ኣታሪቕዎም ነይሩ። ኣነ ሽዓ መዓልቲ ኣጋጣሚ ስራሕ ናይ ገዛ ስለ ዝነበረኒ ኣይነበርኩን። ድሕሪኡ እሶም ከዓ ኣብ መንገዲ ነንሕዶም ጓዩ ነይሮም። ካብኣ ሽዑ ብንእሽያ ተናኸፉ ተናኸፉ ነይሮም። ናብ ዝዓቢ ጉዳይ ስጋዕ ድሞት ገለ በፂሑ ማለት እዩ። ብጣዕሚ እየ ሓዚነ። ኣነ ማዕረ ክንድዚ ድገብር ገበንስ ንስድራይስ ብጣዕሚ እየ በዲለዮም። ኣነ ሓደ እንከለኹ ብጣዕሚ እየ በዲለዮም። ሞይቱ ምስ በለኒ ብጣዕሚ እየ ሓዚነ። ኣነ ኣይከኣልኩን ከማን ኣብቲ ቤት ማእሰርቲ ተኣሲረ ይነበርኩ። ድሕሪ ሕጂ ንኸይበኣስ ኣይኮነን ክበኣስ እምኒ ንኸየልዕል ምሒለ ኩሉ ገዲፈ እየ። በቃ ኣነስ ንስድራይ ክሕግዝ ጥራይ ይደሊ። እቶም ብጉጅለ ዝበኣሱ ኸ እንታይ ትብሎም? ተሳኒና ነዛ ሃገር ሰላም ጌርና ንምጻእ ጥራይ ደልና እምበር ተባኢስና ነምጽኦ ትርጉም ወላ ሓንቲ የብልና። ንዝበደለካ ካብ ክትሃርሞ ክትከሶ ከማን ይቐልል። እሱ ፈኹሰካ ተፈሪድና ተኣሲርና ጥራይ ድወፀልና ከማን ኣይኮነን። ሞት ከቢድ ጉዳይ እዩ። ግን ስድራ ምዉት ኣይተሓዙልና ይቕረ በሉና። ዝበደልናዮ ዓቢ በደል እዩ። ይርዳእና እዩ። ይቕረ በሉና ጥራይ ኢና። ሽመይ ፊሊሞን ተኽለ ደብረጽዮን ይበሃል። ዕድመይ ከዓ 19 ገይረ ኣለኹ። ኣነ ተምሃራይ እየ፣ ኣብዛ 10 ክፍሊ ቤት ትምህርቲ ሓርነት እየ ዝመሃር። ሕራይ፣ ሕጂ ንስኹም ኣብዚ ተቐይድኩም ኣለኹም ኣብ ሳልሳይ መደበር ፖሊስ። እንታይ እዩ ሕጂ ባእሲ ዘምጽኦ? ሞት እውን ተፈጺሙ ኣሎ። እንታይ እቲ ጠንቂ ኣብዚ ዘብጽሓኩምስ እንታይ እዩ? ቅርሕንቲ ካብ ቅድም ድዩ ነይሩኩም? ንምንታይ ብዕርቂ ዘይፈትሓኩሞ? ኣብዚ ማእቶት ነይሩ ሓደ ካብቲ ወዲ ገዛውቶም ጥሜ ዝበሃል። ናይ መን ወዲ ገዛውቲ? ናይቶም ተሞቲ፣ ናይቶም እንዳ ጃዕፈር ዝበሃሉ ማለት እዩ። ኣብኡ ሃሪሞሞ ነይሮም። ሕጂ ኣነ ኣብዛ ጉዳይ እዚኣ ኣይነበርኩን። ካብኦም ሓደ ወዲ ገዛውትና ነይሩ። ሕጂ ብድሕሪ እዚኣ ነዚ ሰብ እዚ ምስ ሃረምዎ ኣብቲ ዕዳጋ ከይድና። ሕጂ ቅድሚ ናይ ምስቶም በቲ ክስታይ ዘለዉ ናይ ቀደም ባእሲ ነይርዎም እዩ። ንሕና ሽዑ ኢና ቅድሚ 5 ወርሒ ገለ ቢልና ኢና ንፈልጦም። ምስኦም ግን ክሳብ ናይ 3 ዓመት ገለ ባእሲ ነይርዎም። ብድሕሪ ኣታ ዮሃንስ ኣጣል ገለ ክንገዝእ ኢልና ምስ ከድና ነቲ ዓርከይ ምሳይ ዝነበረ ክሃርምዎ ኢሎም መጺኦም። ኣብኣ ንብሎ ግደፉ ምስ ስድራና ኢና ዘለና ገለ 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 ኢልናዮም። ግን ኣይሰምዑናን፣ ምስ ኢሎም ንዑ ሃሪሞሞ። ኣቦይ ከዓ ከተዓርቕ ኢሉ እቱ ምስ በለ ከዓ ነቦይ ከዓ ኣብዚ ናይ ርእሱ ሃሪሞሞ። ኣነ ሕጂ በዛ ነብሰይ ክዛረብ ነታ ናይ ኣቦይ ብጣዕሚ እየ ነኺሰያ ነይረ። ብድሕሪ እዚ፣ ክስታይ እንዳገበርና ንጸንሕ ካብቲ ወዲ ገዛውቱ ነቲ ኣቦይ ዝሃረሞ ሃራን ዝበሃሉ ሰብ ረኺብናዮ። ንዚ ዓርከይ ሪም ዝበሃል ረኺብናዮ፣ ንዑ ሃሪምናዮ ማለት እዩ። በቃ ዕርቂ ተወዳእ ገለ ተባሂልና ዕርቂ ወዲእና። ዕርቂ ወዲእና ከለና ሓንቲ መዓልቲ ሽዑ ሓደ ወዲ ገዛውተይ እቲ ገዛውቲ ምስ ከደ፣ ኣብኡ ምስ ከደ ኩሎም ተኣኪቦም መጺኦም ክሃርምዎ ደልዮም። እንታይ ኮንኩም ተበሎም ንሃራን ምሽ ሃሪምካዮ ዕርቂ ምሽ ወዲእና ኢኻ ኢልዎም ንሱ። ኣይንፈልጥ ኢና ገለ ኢልዎም፣ ግን እቲ ወዲ ገዛውቱ ንኣርባዕተ መራ ዝነበረ ምስኡ ዝኸደ ስለ ዝፈልጥዎ ጸንሑ ንዑ ከይትንክፎ ኢሉ ክስታይ ገይርዎም ማለት እዩ። ኣተዓሪቕዎ ሒዝዎም መጺኡ። ብድሕሪ እዚ ኬቡ ዝበሃል ከዓ መጺኡ ረኺብናዮ ከዓ ንዑ። ዝኾነ ነገር ኣይበልናን። እንታይ ኮንኩም ከምዚ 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 ጌርኩም ኢልና ሓቲትናዮም። ምሽ እሞ ተወዲኣ እታ ጉዳይ፣ እሞ ተወዲኣ ከላስ እንታይ ከምዚ ከምዚ ዘብል ነይርኩም ኢልና ተዛሪብና ንሕና ድማ። ብድሕሪ እዚ እሞ ንሃራሚ እንዲኹም ሃሪምኩሞ። ንሕና ኸዓ ናታ ኢና ዛሪብና፣ ግን ኣይሃረምናካን ከዓ ገለ ምስ በለኒ፣ ወላ ሓንቲ ዝሃረምናዮ ነገር የብልናን፣ ግን ኣነ ጸፊዐዮ። ከይዱ ካብ ብድሕሪኣ ኣብ ዝወረድናላ ብንሽቑ ክንከውን ናብ ዝኾነ ይኹን በቃ ጽርግያ ትበሃል ብፍላይ ምሸት ወላ ሓንቲ ኢና ክንወርድ ዘይንኽእል። ንሶም ብጉሩብ እዮም ዝመጹ፣ ንሕና ኸዓ በብክልተ ሰባት በብሰለስተ ስለ ንወርድ ምውራድ ከሊኦምና። መዓልታዊ ምውራድ ምውራድ እንዳኸልኡና ይመጹ ነይሮም። ሽዑ ብዕለት 27 እዛ መዓልቲ እዚኣ ሓደ ወዲ ገዛትና ካብ ቤኖር ተኽለ ዝበሃል ካብ ተዋስኦ እንዳመጸ ከሎ ብኡ ብሽም ወዲ ገዛትና ማለት እዩ። ሕጂ ሰብ እዚ ወላ ሓንቲ ምስኦም ኣይበኣስን፣ ግን ወዲ ገዛትና እዩ። ንዕኡ ርእዮሞ ውኹቶ ንሀለ ገለ ኢሎም ኣብኣ ሃሪሞሞ። ምስ ሃረምዎ ሰብ እዚ ኦረታ ከይድ ምስኡ ዓርኩ ስለ ዝነበረ ሓደ ሳይክል ናቱ ወዲቓ፣ ሓደ ወዲ ገዛትና ኸዓ ሳይክል ከዳይዋ ኢሉ ገዛውትና መጽእ። ከምዚኣ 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 ኢሎም ንኹስቶ ሃሪሞሞ እንኩሞ ኸዓ እዛ ሳይክል ምስ በለና፣ እዋ እምበኣር ከምኡ ገይሮም ኢልና ንሕና ድማ ወሪድና። ሽዑ ምስ ወረድና ናትናኤል ሃብቶም ዝበሃል ነዚ መዋቲ እሱ ራብዓይ ርእሶም በቲ ናይ ገዛውቲ ናይ ጃዕፈር ኣብኡ ጸኒሕና። ሃንደበት ልግብ ክብሎም እዞም ሰለስተ ሃዲሞም፣ ንሱ ኸኣ ክሃድም ንላዕሊ ክብል ሒዝናዮ ንዕኡ። ኣብ መወዳእታ፣ ከጋጥሙና ንዝኽእሉ ኣሉታዊ ሳዕቤናት ኣቐዲምና ክንጥንቀቐሎምን ክንነቕሓሎምን ምኽኣል ልቦና ምዕባይ ምዃኑ ክንግንዘብ ኣለና። ብሰሪ ሸለልትነትና ድዩ ኮነ ኢልና ብእንፍጽሞም ጉድለታት ናይ ሞት ሓደጋ ከይነስዕብ ንዘጋጥሙና ዘይምርድዳኣት ወይ ምስሕሓባት ብዓቕልን ትዕግስትን ክንፈትሖም ይግባእ። ህይወት ሰባት ንምጥፋእ ካብ ምህንዳድ ፍቕርን ሓልዮትን ከነዘውትር ድማ መልእኽቲ ድምጺ ፖሊስ ኤርትራ እዩ። ሰላም። እንድሕር ተሳኒና ክሓይሽ እዩ ኩሉ፣ እንድሕር ተፋቒርና ክምቅር እዩ ኩሉ። ሕሰም ቦታ የብሉን፣ ክፋእ ቦታ የብሉን፣ ልብና እንተጸርዩ። ክፋእ ተቖልቢብና ንከይንመክር፣ ኣስናንና ፍሽኽ እንዳለ ጉድጓድ ሰብ ንፍሕር። ደሓር ተገሚልና ንግዜ ነማርሮ፣ እከይና ተተንበቢዱ ሕሰምና ንስሃሮ። መሲልና እምበይ ንሕናስ መሲልና፣ ኢድናዮ ዝጸንሕ ሓሊፉ ቅድሜና። ከከም ግብርናዩ ዝንዓቕ ሶፍረ፣ ፈጣሪ ዶ ይታለል ኣድማስ ዝፈጠረ። ክሓይሽ እዩ፣ እወ ተቐኒዕና ክሓይሽ እዩ፣ ክሓይሽ እዩ፣ ጽቡቕ ተሓሲብና ክሓይሽ እዩ፣ ከም ልብና እዩ። ክሓይሽ እዩ፣ ሰናይ ተሓሲብና ክሓይሽ እዩ፣ ክሓይሽ እዩ፣ ጽቡቕ ተሓሲብና ክሓይሽ እዩ፣ ከም ልብና እዩ። ፋይዳ ይብሉን ክፍኣት ተንኮል ተተሓሒዝካስ ናብ ሰብ ክትገድል። እወ ንሕለፍ ሰሰናዩ ኢሉ ኢሉስ ናባናዩ። ክፋእ ኣንቢሑ መታን ከይሰርሕ ሓለይቲ ተመሲልና ነገር ኣይነኹን። ንፍቕሪ ኣይነውርዳ ዋጋ ዕዳጋ፣ የሕዋተይ ልቢ ንዕበይ ኩሉ ብኣጋ። ዘለው ባየብላን ዝሓጸር ህይወት፣ ሓደራ ንፋቐር ኣሕዋት ኣብ ኩሉ ክብረት። ክሓይሽ እዩ፣ እወ ተቐኒዕና ክሓይሽ እዩ፣ ክሓይሽ እዩ፣ ጽቡቕ ተሓሲብና ክሓይሽ እዩ፣ ከም ልብና እዩ። ክሓይሽ እዩ፣ ሰናይ ተሓሲብና ክሓይሽ እዩ፣ ክሓይሽ እዩ፣ ጽቡቕ ተሓሊምና ክሓይሽ እዩ፣ ከም ልብና እዩ። ክሓይሽ እዩ፣ እወ ተቐኒዕና ክሓይሽ ክሓይሽ እዩ፣ ክሓይሽ እዩ፣ ጽቡቕ ተሓሲብና ክሓይሽ እዩ ከም ልብና እዩ። ክቡራት ሰማዕትና፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን ምሳኹም ዝጸናሕና ካፕቴን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ሙሴ ኪዳነ፣ ዓወት ጠዓመ፣ ብወገን ምውህሃድ ኣቤል ኣብርሃም ምስ በዓል ሞያ ቴክኒክ ሽሻይ ተመልሾ ብምዃን ኢና። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ። ዝኸበርኩም ሰማዕትና፣ ሓፈሻዊ መደባትና ብምክትታልኩም እናመስገና ንሰናበት። ዓወት ንሓፋሽ።